ሩፍታ ቲቪ፣ ሩፍታ ቲቪ፣ ሩፍታ ቲቪ። ሩፍታ። ሄሌ ናባኸ ቁፅሪ ምረፅለይ። ሓፈሻዊ ፍልጠት። ክንደይ ኣሎ ቁፅሪ? ኣለኪ ምረፂ። 14፣ 17፣ 18፣ 19። ኣጆኺ። 14። ሕራይ። ኣብ ግዜ ብረታዊ ቃልሲ ኣብ ሜዳ ኤርትራ ካብ ዝነበረ ፋብሪካታት ኣይኮነን። ምርጫ ኣለኪ። እስከ ድገምያ። ኣብ ግዜ፣ ክደግመልኪ እየ። ኣብ ግዜ ብረታዊ ቃልሲ ኣብ ሜዳ ኤርትራ ካብ ዝነበረ ፋብሪካታት ኣይኮነን። ካብቶም ፋብሪካታት ኣይኮነን ይብለኪ ኣሎ። ሀ ፋብሪካ ኮንጎ፣ ለ ፋብሪካ DMK፣ ሐ ፋብሪካ ፓስታ፣ መ ኩሉ ነይሩ። ነይሩ እዩ ኩሉ። ሙሉእ መልሲ። ኣይተኻለትን ኣላ ክሳብ ሕጂ። DMK ስ ነይሩ እዩ፣ DMK። ሰድጅ ናባኸ ቁፅሪ ምረፀለይ። ታሕቲ ልዕሊኡ ዶ ለይ ደለካ? ኧረ፣ 27፣ 26። 27። ዋዕታ። ስራሕካ ይመፂካ ደሎ። ደራሲ ፊልም ምቁር መርዚ ፍትዊ ተኽለማርያም ቢሰሎ እዩ። ሓቂ ወይ ሓሶት? ምቁር መርዚ? ደራሲ ፊልም ምቁር መርዚ ፍትዊ ተኽለማርያም ቢሰሎ እዩ። ሓቂ ወይ ሓሶት? እዋ፣ ፍልጥ እንደ ሓሶት። ኣይኮነትን፣ ሓሶት እያ። ቢሰሎ ዶ ኣይኮነን እዩ? ምቁር መርዚ። ዮናስ ተዓገስ እዩ። ዮናስ ተዓገስ እዩ። ሓሶት ናይ ምቁር መርዚ። ዮናስ ተዓገስ እያ ነይራ። ረኺብኒ እግዚኣብሔር። ሸታሕ ትብለካ እያ። ተጋጥም እንድያ ኣብ ህይወት። ክቡራት ተኸታተልትና፣ እምበኣር፣ ሕቶና ወዲእና ናብ ፀወታ ክንከይድ ኢና። ሰናይ ምክትታል። ፍሉይ ውህብቶ ካብ ትካል ኣሆ። ካብ ሎሚ ሽግር የለን፣ ካብ ሎሚ ዘጨንቕ የለን፣ ካብ ሎሚ ኣየናይ ድሕሪ ኣየናይ ኢና ክንገብሮ ዝብል ሕቶ ፍጹም የለን። ደረጃ ብደረጃ ተኸቲልኩም ጨጉርኹም ኣለይ መለይ ክትብሉ ትካል ኣሆ ብሉጽ ፍርያት ምስ ውሕሉል ኣጠቓቕማ ሰሪዑ ጀባህ ይብለኩም ኣሎ። ናሆ ደልየ እምበር ታይ ስኢነ። ኣሆ ኣብ ስኮትላንድ ዝፈሪ ኮይኑ፣ ኣብ ሙሉእ ዓለም ዘለኹም ኣከፋፈልቲ ክትእዝዙ ምስ ትደልዩ፣ በዚ ብታሕቲ ተዘርዚሩ ዘሎ ቴሌፎንና፣ ዌብሳይትና ክትውከሱና ትኽእሉ። ዓማዊልና እውን ኣብ ሙሉእ ዓለም ኣብ ዘሎ ናይ ሓበሻ ድኳናት ተዘርጊሑልኩም ኣሎ። ኣሆ ዳይ ሻምፖ። ዋው! ካብ ናይ ባህርያዊ ጸጋታት ዘይቲ ጅንጅብል፣ ሕኛ፣ ኒም፣ ሕሞር፣ ሩድ ተጸቒጡ ዝተሰርሐ ኮይኑ፣ ንጨጉርና ካብ 5 ክሳብ 10 ደቂቕ ጸሊም ክቕይረልና ዝኽእል ብሉጽ ሻምፖ እዩ። ኣሆ ሻምፖ ኣብ ጸጉርና ምስ ገበርናዮ፣ መታን ጽቡቕ ገይሩ ክሕዘልና ጽቡቕ ጌርና ክንደርዞ ኣለና። ኣሆ ኣብ ስኮትላንድ ዝፈሪ ኮይኑ፣ ኣብ ሙሉእ ዓለም ዘለኹም ኣከፋፈልቲ ክትእዝዙ ምስ ትደልዩ፣ በዚ ብታሕቲ ተዘርዚሩ ዘሎ ቴሌፎንና፣ ዌብሳይትና ክትውከሱና ትኽእሉ። ዓማዊልና እውን ኣብ ሙሉእ ዓለም ኣብ ዘሎ ናይ ሓበሻ ድኳናት ተዘርጊሑልኩም ኣሎ። ክቡራት ተኸታተልትና፣ ናይ ስእሊ ውድድር እዩ ዘለና። ሕጂ ድማ፣ ሰናይ ናይ ኮሜድያን ሳንዲያጎ በፂሕዎ ኣሎ። ሄሉ ድማ ናይ ኮሜድያን ዳዊት እዩ በፂሕዋ ደሎ። ናብኡ ከብለኩም እየ። መን ዝያዳ ኣመሳሲሉ ምፅኦም ድሮ እኮ ጀሚሮም ኣለዉ፣ ክንርኢ ኢና። እዚኣ ግን ከባድ እያ። ኣጆኹም። ባቴል ተራ ሸጠ ሸጠ ተብልያ ኣለኻ፣ ጽሕፈት ድዩ? እ? ኣይትድሃለና። ኖ፣ ኖ፣ እንደ ጽሕፈት ሒዝኪ ከይትኾኒ። ገሊኦም እኮ ካብ ንሰባት ናብ ካርቱን ዳርጋ እዮም ዘጽርዩ። እዋ። ዓቕሊ፣ ዓቕሊ ባ ግበሪ ሓንሳብ። እንታይ ክንደይ ትላኸፍ እያ? መደባ ድዩ? ዋንቲ ሰበይቲ? ዓቕሊ ሓንሳብ። ጽቡቕ እዮም ዝኸዱ ዘለዉ ክቡራት ተኸታተልትና። ከመይ ኢኹም ቅድሚ ሕጂ ኣብ ስእሊ ገለ? እዚኣሲ ከቢዳትኒ እያ ዘላ። ትነጥፉ ነይርኩም ዲኹም ወላ መጀመርታ ግዜ እዩ? ሄሉ ፈቲንክ ትፈልጢ ዲኺ? ወሪድኒ። ወይ ዳዊተይ ማዕረይ ተሓዘለይ። በዲለካ እየ። ይቕረ ግበረለይ። ሰናይ በርቲዓትካ ድያ? ኖ፣ ተጠንቂቕ እምበር። ምብርጣዕ፣ እወ፣ ኣላ እንድያ እታ ምብርጣዕ። ሄሎኸ? ዋ፣ ኣንቲ? ኣነ ድየ ወሊደየን ዳዊት? ኣዝዩ ፈታኒ ውድድር እዩ ዘሎ ክቡራት ተኸታተልትና። ኣብ መወዳእታ ክትርእይዎ ኢኹም እቲ ውፅኢት። መን እዩ ዝያዳ ነቲ ሓቄና ዝኾነ ስእሊ ኣመሳሲሉ ኣምፅኦ እዩ ዘሎ። ብዙሕ ዓይነት ኣቃውማ እየ ዝርኢ ዘለኹ በዚ ኮይነ። ኣጆኹም። ደቂቕ ኣብ ግምት ኣትዩ፣ ደያኑ ደቃይቕ ሒዞምልና ኣለዉ። ኣብታ ወዲእኹም ዝበልኩኹም ከተቋርጹ ኢኹም። ናይ ትሕሰብዮ። ኣቐዲምካ ደኣ እቲ ውሽጡ ዘሎ ተትገብረሉ ይምሓሸን። ኣቋርጽ ተተባሂልካሲ። ንዒ ሰኣልያ፣ ንዒ ሰኣልያ። ኣብ ገዝሪ። እሞ ንዒ ሰኣልያ። መሊ ኢለ ቁሩብ ከላልዮ ሲ። ንዒ ሰኣልያ ከምኣ ተኾይና። ተኾይና ንዒ ሰኣልያ። ዝኾነ ግን ንፉዓት ኢኹም። ከም ተስፋ ዳ ኣሎ። ኣነ እሞ ከምዛ ዳዊት ድቋየቐኒ ከፊኣትኒ እያ ደላ። ከምዛ ዳዊት ድቋየቐኒ። ክቡራት ተኸታተልትና፣ መን ዝያዳ የምጽኦ ትብሉ? ደገፍቲ ሰናይ፣ ደገፍቲ ሄሉ፣ ኣብ ኮመንት ክጽበ መልሲ። እዚ መደብ እዚ እንኬሊ ሾው ኮይኑ ኣብ ሩፍታ ቲቪ ዝዳሎ ዘሎ መደብ እዩ። ክቡራት ተኸታተልትና፣ ደጊመ ደጋጊመ ርሑስ ቅንያት ሓድሽ ዓመትን በዓል ልደትን ሰናይ ምክትታል። ሰናይ ምክትታል ሲ ትሓምቅኒ ኢኺ። ግዜ ደያኑ ሒዞምልና ኣለዉ። ገሊኦም እኮ ዳርጋ ምሳይ ኣብዚ ምሳና ዘለዉ ኮይኖም እዮም ዝስምዑኒ ዘለዉ። ደሓን እዮም፣ ኣንፈት ደኣ ኣለዎም ናይ እዛ ግዜ ትውዳእ እንደ። ዋ፣ ደይጀመርና ሄሉ። ስእሊ እንዲ ዝንውሕ ዝበለ ግዜ ይደለከ የለ። ደያ ንባዕሎም ክነግሩና እዮም ግዜ ምስ ተወደአ። ካብ ናይ ሰናይ ዝተሓይሽ ትኸውን እኮ። ውሕልል ዝኾነ ናይ ቅብኣ ምርኢት እየ ዝርኢ ዘለኹ በዚ። ወላ እቲ ርሳስ ኣተሓሕዝኦም እውን ቅድሚ ሕጂ ኣብ ከምኡ ዝነጥፉ ዝነበሩ እዮም ዝመስሉ። ወላ ኣነ እኮ ብኻዶ ፈቲነ ምሳኹም። ሓደ ገለ ዳባ። ወረቐት ዶ ክንበክል? ብኻዶ ፈቲነ። ብኣፍካስ ክጥዕም መዓት እዩ። ስኸ ትብሊ ዓቢ ኣርት ጋለሪ ኢና ነቕርብ ደለና ንመስል። ደያኑ ግዜ ሒዞምልና ኣለዉ። ክቡራት ተኸታተልቲ፣ ኣኺል ኣብ ድበሉና ከቋርጾም እየ ማለት እዩ። ሽዑ መን እዩ ዝያዳ ተመሳሳሊ ወይ ናብኡ ደቐርብ ቅብኣ ኣቕሪቡ ከዓ ክንሪኦ ኢና ማለት እዩ። ማራ ነዊሓ ግን እዛ ግዜ። ወላ ኣነ ተወዳዳሪት ከለኹስ ነዊሓትኒ። ንታሕቲ ከይወረድኩ ኣብቲ ብርቱዕ እስኻ ከመይ ገይረ ይውድያ ትብል ዘላ የሎ። ፈርቲዓታ ኣላ መስለኒ። ንስኺ ትነግርለይ ደኣ መን በርቲዕኒ ኢልኪ። ኣንቲ ሰበይቲ። ሰናይ ከመይ ኣሎ ውድድር? እተባተብ ኣለኹ እምበር ያሲ። ደያኑ ግዜ ኣይኣኸለትን። ቀሪብና ቁሩብ ውስጥ ኣንገት። ደያኑ ግዜ ኣኺላ ይብሉና ኣለዉ። ኣቋርጹ። ሰናይ ሄሉ ወዲኹም ኣለኹም። ሰናይ ኣኽለካ። ሰናይ ኣኽለካ። ሰናይ ኣኽለካ። ግዜ ወዲ ኣላ ደያኑ ምዝግቡ ኣለዉ። ሰንች ዳ ጽቡቕ እንዲኻ ትሰዳ ዓይነይ። ሓንሳብ ባሞ። ዋ ሰናይ። ደጀመርና ኸማን። ሰናይ ዓርከይ ጽቡቕ እንዲኻ ዳ ትስእል። ባ ያሲ ፌራ። ኮሜድያን ሳንዲያጎ። ከነድምቆ ደሞ ኸቁሩብ። እዎ ቤላ እምበር። እቲ ቆቢዕ ጥራይ በል ከድምቆ። ረ የለ ኣብ ገጹ ትንክፈኒ። ኣርእዮም ኣርእዮም ቀጥፍ። ናብ ካሜራ ግበራ። ናተይ እዚኣ እያ። ሰንቼ ሞባይል ክኻርዮም ሄሌ እንታይ ክስእል ጸኒሕኺ? መስል ይስቕ ጥራይ። ግዜ ሓፂራትን እምበር ኣነስ ቀሪበ ነይረ። እቲ ሰኣላይ ነይሩ እዩ። ተስፋ ደለዎም ስነ ጥበብ። ነይረ ምሽ። ዳዊተይ ማዕረይ ካብ ዘለካ ዕድመ ቁሩብ ኣንእሸካ እንዲ ደሎ ክርዳእኒ እንድዩ። ኣነ ቁሩብ ወስኸላ። ባባ ግርማይ ሳንዲኒ ንእሸ ግዜ ሓፂራትኒ ኮይና እያ እምበር። እምበር ልዕሊ እያ ምሰራሕካ ነርካ። ተገዲሰስ ቁሩብ መመሳሰልክዋ ነይረ። ክቡራት ተኸታተልትና ከም ዝትዕዘብዎ ዝጸናሕኩም ኣዝዩ ሓያል ውድድር እዩ ጸኒሑ። ዳዊተይ ይስሕቕ ኣለ ስሒቓ እየ ከዓኒ። ከም ዝትርእይዎ ዘለኹም ኮሜድያን ዳዊት እዩ በዚ ደሎ። ደሓን እዩ መቸም ባዕላ ተዛሪባታ እያ ኣብቲ ይቕሬ። ኣንቲ ከም ጸለ ደሰኣል ዶ ክብላ? ኮሜድያን ሳንዲያጎ እዩ ዘለና ክቡራት ተኸታተልትና ናይ ስእሊ ውድድር። ኣፍሪቃ ግን ቤላ ኣብዚኣ ወዲእና ኣለና። ኣፍሪቃ ናይ ክሳድ ቤላ። ኣነ እኮ ሪኢኽ እንታሕቲ በፂሐ እሱ እኮ ክሳዱ ጥራይ ክሳዱ ጥራይ ክዓይ ጸኒሑ። ዋ ሳንዲያ ሙሳ እኮ እታ ገጽ ክፍለጥ ተኮይኑ። ደሓን ስቕ ጥራይ ሞራል ጥራይ ሞራል። ክቡራት ተኸታተልትና ናይ ስእሊ ውድድር ኣብዚ ወዲእና ኣለና። ናብቲ ድመጽእ ካልኣይ ውድድር ከብለኩም እየ። ሰናይ ምክትታል። ክቡራት ተኸታተልትና ሕጂ ራብዐይቲ ጸወታ ናይ ሳልሳይ መድረኽ ኢና በጺሕና ዘለና። እዛ ጸወታ እዚኣ ከምዚ ብቅድሚት ትርእይዎ ዘለኹም ብርጭቕ፣ ፓፓዮ፣ ራንሺ፣ ቱፋሕ ኣለና። ምሳይ ድማ ኣብዚአን ኣርባዕተ ካራ ኣለዋ ማለት እዩ። ሓዲኦም ካብ ክልቲኦም ተሲኡ በብሓደ ከምዚኣ እናገበረ ክሸኽተን እዩ ናብአን ማለት እዩ። ክሳብ ደቃይቕ ደኣክል ዝሰሓተ ክደግም ይኽእል እዩ። ዕድል ኣለዎ፣ ጸገም የለን። ነጥቢ ድያ ንባዕሉ ክሕዝናዮም ደቂቕ ካብ ግምት ኣቱ እዩ። ብመንኩም ክጅምር? ምስ ክሽነ ዝተሓሓዝ ኣይትቕደምን ኢኹም። ሓንቲ ረኺባ ኣላ ክቡራት ተኸታተልትና። ሳን ንእሽተይ ክስሕትየን ዘለኺ የሉ። ቀሪብ እኮ ኣለኺ። ወዲኣቶ ዘላ። ኣላትካ ሓንቲ ድያ ኣተወት? ኣትያ ማዕረ። ኣትያ ኩለና ባያ ሃሪማተን። ፓፓያ ሃሪማ እንድያ። ደያኑ ኸዓ እቲ ነጥቢ ባዕሎም ሒዞም ኣለዉ። ክደግመልክ ክእል እየ። ሰናይ ናባኻ እየ። እዚኣ ዶ ተር ትመስል? ያኒቲ እዚኣ ዶ ተራር ትመስል? እዛ ብርጭቕ። ንምሽካትካ ክንጅምር ዲና? ጀምር። ሳብ ደቂቕ ደለካ ድሰሓትካ ክትደግም ትኽእል ኢኻ። ጨማታ ኢኻ ትመስል። ደሓን ኣለኹ ረብሲ ሕጂ። ናይ ጨመተ ውድድር ገለ ተካይድ ነርካ ዲኻ? ዓይኑ ጸቒጡ እኮ እዩ ክሳይ ዝገብረን ዘሎ። ከምዚኣ ለኪዑ ለኪዑ። ክቡራት ተኸታተልትና። ቤላ ዶ ወዲ? ለኪዑ ለኪዑ ዝበሃል። ኣዝዩ ጽቡቕ ውድድር እዩ ጸኒሑ። ናብቲ ቀጻሊ መደብ ክሳብ ነብለኩም ሰናይ ምክትታል። ናብቲ ዝቕጽል መደብ ከነብል ኢና። ፍሉይ ውህብቶ ካብ ትካል ኣሆ። ትፈልጡ ዲኹም? ቀይሕ ሽጉርቲ፣ ኣሊበራ፣ ሮዝሜሪ፣ ኣብዓኸ፣ ቅንፍር፣ ኣበሱዳ ተጸሚቑ ንጨጉርና ዘገልግል ብሉጽ ዘይቲ ከም ዘለዎ? እሞ ሕጂ ደኣ ኣሆ ነዚ እንድዩ ፈሊጥዎ። ካብዚኦም ዝተገልጹ ባህርያዊ ዘይቲ ዘለዎም ኣትክልቲ ሻምፖ ኮንዲሽነር ዘይቲ ሒዙ መጺኩም ኣሎ። ጨጉርና ምብቋል ይኣብየና ዶ? ላጻይቶ ኣለና ዶ? ጨጉርና ይዕርጭጨና ዶ? መናፊት ቆርበትና ኸ ተዓቢሱ ዶ? የሸግረና ዶ ኸ? በቃ ኣሆ ናይዚ ኩሉ መድሃኒት እዩ። ኣሆ ኣብ ስኮትላንድ ዝፈሪ ኮይኑ ኣብ ሙሉእ ዓለም ዘለኹም ኣከፋፈልቲ ክትእዝዙ ምስ ትደልዩ፣ በዚ ብታሕቲ ተዘርዚሩ ዘሎ ቴሌፎንና፣ ዌብሳይትና ክትውከሱና ትኽእሉ። ከመይ ጸኒሑ ውድድር? እዋ፣ ደሓን እዩ። ናይ ጨመተ እያ ጸኒሓ። ጨመተ? ግደፍዮ እባ። ጨሚትና። ክሳብ ሕጂ እኮ ደሓን ኢኹም ዘለኹም፣ ደኺምኩም ዲኹም? ክነዕርፍ ዶ? ጽቡቕ ኣለና እምበር። ኣይ፣ ጠሚኹም ዶ? ኣይደኸምና፣ ኣይደኸምና፣ ክንበልዕ? ኣነ ግን እንታይ ድየ ሓሲበ ነይረ? ርሕቕ ኢለሲ ከምዚ ምሽ ኣለኪ። ደርቢ ኦ። ሸኽታ ገለ ሓሲበ ነይረ። ኣብ ላዕሊ ኮይንና ኣይከኣልና ምሽ ደርቢና። ኦ፣ ምሽ ኣለኪ። ሰብ ተረኸብካ ኸሽዑ፣ መን ሕቶታት ኣኒኤልና? እሞ ናብ ሕቶታት ይከብለኩም። ምስላ ይደልና። ምስላ። ምስላ። እዛ ምስላ ተሽክዓኒ ኣላ። ብቐዳማይ ጽቡቕ ነይረ። ኣብ ዝሓለፈ ሲ። ምስላ ከባድ እያ። ሰንች ናባኻ ከብል ቁጽሪ ምረጸለይ። ኣላ፣ ምስላ። ካብ ክንደይ? ኣለካ ምረጽ። ካብ 20 ኣለካ፣ 21 ልዕሊኡ ዘሎ እውን ኣለካ፣ 23፣ 25። ሳብ 32 ማለት እዩ። ኦ፣ ክሳብ 32 እንተኾይኑ ደሓን 23። 23። ጌና እዩ። ኣብታ መንጎ መንጎ እዩ ዘሎ። ህበይሲ ብዓይኒ ወላዲቱ ዳሽ። ጽቡቕ። ዋላ ኣነ ከማይ ኣተቐንኩላት እዩ። እሳ እያ ግን ቁሩብ፣ ኣርያ ብላ። ህበይሲ ብዓይኒ ወላዲቱ። ንጉስ። ንጉስ። ካብኡ ናብያ እያ ጽቡቕ፣ ጽቡቕ እኮ ጸኒሓ። ጽቡቕ፣ ቁሩብ ጥራይ ምልኩዕ። ኣስተኻኽላ። ምልኩዕ። ምሩጽ። ጅቡዕ። ቁሩብ፣ ቁሩብ ጅቡዕ። ህበይሲ ብዓይኒ ወላዲቱ። ዋ። ንእሽተይ ዕርያ ጥራይ። እ? ግዜ። ሽኮሪና ኸኣ ይበሃል እዩ፣ ምሻ ምስላስ። ሃንድሳም። እ? ሃንድሳም ብር። እዋ። ቁሩብ። እዋ፣ ጽቡቕ ጥራይ ይኹን ኣድኸ። ግዜ ኣኺላ ኣላ፣ ህበይሲ ብዓይኒ ወላዲቱ ኢራብ። ኢራብ? ኢራብ። እንታይ ኣራኺቡ? ኢራብ። ኢራብን ህበይ እንዳ ብምንታይ ተራኺቦም? ከመይ ደኣ እዚኣ ደኣ? ህበይሲ ብዓይኒ ወላዲቱ ኢራብ ምስላ እያ። ዝጸንሐት ምስላ እያ። እሞ ሕጂ ካብ ምንታይ እያ ከምጺእኽያ? ብምንታይ እያ? ኣብርሂ፣ ቀጥታ ንግድፈክና ሕጂ። ኢራብን ህበይንሲ? ኣነ እኮ ግን ኣውጽእያ ዝጸንሐት ምስላ እያ። ጫማኻ ማዕረ እግርኻ ተይልካሲ ዝጸንሐ እዩ። ፍሉጥ እዩ እዚ። ተመሰለ እዩ። ፍሉጥ እዩ እዚ። ኣንስቲ ተኣኪበንሲ ፍሉጥ እዩ። ደሓን ወላ ግደፍዮ። ሓንቲ ግዳይ የሕልላ ኢራብ ሲ ነመልሲ። ሜሊን መኽሓልና ተረኺበ። ኣየኸይ፣ ሶዳ በሊ። ወይ ኢራብ ኣይትስማዕ። ጥራይ ኢልካ ኢራብን ህበይን ከዳ። ኢራብ ምልኩዕ ድዩ? ሓትት ደያኑ ምልኩዕ ድገልጽ እዩ። ኢራብሲ መልክዕ ድገልጽ እዩ። ተረዲእኩም? ኢራብ ክንብል ከለናስ ንሓደ ነገር ብጽቡቕ ክንገልጾ ከለናስ ኢራብ ንብል። ኣብ ገዛኹም ድዩ? ኣይኮነን። ብሓፈሻ። ንንጠራ ዶ? ኣስፊሕና ዓለ መዓልቲ ንዕልል ኣላ። ንደያኑ ውሽጢ ውፅእ ዕላል። ክረኽቦም እየ እምበር። እዚኣ እያ። ሰኢልካ እዚኣ። ዋይ ኢራ። ህሌና በቕዮ። ዋይ ትረፈና ኢራብ እናበልክ ደኣ። ቁጽሪ ምረጽለይ። ክንደይ ኢኻ መሪጽካ ጸኒሕካ? 23። 23። 22። ተመሪጻ። 21። ደይ ብርሃን፣ ኣብ 25 ገለ ና፣ ና፣ ገጽ። ኣይውድን። ተመን ዳሽ፣ ዳሽ፣ ዳሽ። ተመን? ተመን ዝተመን? ተመን ተመን ለመም ይብል። ተመን፣ ብኸብዱ እዩ ዝኸይድ። ተመን ዳሽ፣ ዳሽ ትብልስ እንታይ እየ ክብሎ ኣነ እስከዚ? ተመን። ዎ፣ ሙዝራ ሙሉእ ጽሑፍ እያ። እንዴ? ኣጆኺ ንእሽተይ እያ። ዋ። ተመን ተመን፣ ኣባኸላ ሓረ። ተመን ተንኮለኛ፣ ተመን ብኸብዱ ዝኸይድ፣ ተመን ንእሽተይ። እንታይ ድብላ እንታ? ገለ በቃ። መልስ እያ ባዕልኻ። ኣይትሕግዛን ኢኻ ሰኒ? ኦ። በይና እንድያ ኮይና እሺ፣ ወላ። ተመን። ተመን ኢልክስ እንታይ ኢና ክንብል? ዝተሓትላ ምሽ? ሕጂ ኩሉ ግዜ ተመን ምስላ፣ ዝተባህለስ ኣላ። እግሪ፣ ከምዚ ሕጂ ጫማኻ ድበልና ጫማስ ብዙሕ ነገር እኳ እዩ። ግን እታ ምስላ ኣነ ብኸምኣ ኣብ ርእሰይ ስለ ዝኾነት ድመጸት እንታይ መሲልክ? ብተመን ዝተዳህለሲ ሰንበደስ? ብልዕቲ ተዳህለ። ብልዕቲ ተዳህለ። እዚኣ ደኣ ካልእ ምስላ እንደ ዝርእ። እወ፣ ተመን በይና ግን፣ ተመን? ደቂቃ ኣኺላ ኣላ። ደሓን፣ ተመን ብመልሓሱ ይመውት። ናትኪ እያ እዛ ጉዳይ። ተመን ብመልሓሱ ይመውት እያ። እታ ኣኼባ ክገብረልኪ እየ እንዳ ጽማቕ ድሕሪ፣ እንዳስተኹ። ድሕሪ ማንጉስ እንዳስተኹ ኣኼባ ክገብረልኪ እየ፣ ክትናዘዚ ኢኺ። ስፖርታዊ ሕቶታት እዩ ዘለና። መርሓባ፣ መርሓባ። ቁጽሪ ምረጸለይ ሰንች። ናይ ስፖርት ኣጆ። ዋ። ኣለካ። 14፣ 15፣ 20፣ 21፣ 23፣ 25። 23 ኣይፈተኽዋን እንደ ጸኒሐ፣ 25 እስኪ ብዚኣ። 23 ኣይፈተኽዋን እዛ ናይ ኢራን። ክንደይ ኢልካኒ? 25። 25። ኣጆኻ። ኣረ። ዋንጫ ሴካፋ 2010 ኣበየነይቲ ሃገር ተኣንጊዱ? ናብ ፍጻሜ ዝበጽሓ ሃገራት ከ መነ መነ እዩ? 2010 ሴካፋ። ዋንጫ ሴካፋ 2010 ኣበየነይቲ ሃገር ተኣንጊዱ? 2010። ናብ ፍጻሜ ዝበጽሓ ሃገራት ከ መነ መነ ሴካፋ እዩ? ማለት ናይ ኣፍሪቃ እንድዩ? ሴካፋ። ኣብ ኤርትራ ማለት እዩ። ኤርትራ እዩ። ሴካፋ እዚ ናይ ኩዕሾ ክትግበር እወ። ናይ 2010 እዩ። ኣበየነይቲ ሃገር ተኣንጊዱ ናብ ፍጻሜ ዝበጽሓ ሃገራት ከ መነ መን እየን? ኣብ ኤርትራ ነይሩ ሓቂ። ሹር ዲኻ? ሹር እየ እንደበላ ፈትና እሞ። ዋይ። ኣጆኻ። ዋንጫ ሴካፋ 2010። ሰናይ፣ ንስኻ መዓዝ ኢኻ ትፈርሕ? ድፍእ ደይተብሎ እዚ መልሲ። ታዲያ ሓሰብካዮ ኣጆኻ ትኩስ ኣብላ። ሽዑ ሰኣን መልሓስ እየ ከይትብል ምስ ኣኸለ ኣነ ኤርትራ ኢለ እኮ። ግን ኣብ ኤርትራ ጽቡቕ ኣለኻ። እወ። እተን ጋንታ ንፍጻሜ ክዝክረን ዝሓለፋ ፍትን ክልተ። ዘለኹ። ዲያኑ ደቂቕ። ምምጻእ ኣብያትኒ በቃ። ኣብ ኤርትራ ምንባሩ ዘኪረ። ጫፍ ግን ኣይዘከርኩዎን እተን ጋንታታት። ሃገርናን? ኣላ ኤርትራን? ሃገርናን እዛ ተሰዲድናላ ዘለና ሃገር። ዩጋንዳን እየን ነይረን። ኣስሒቓትኒ እኮ እዛ ተሰዲድና። ክልቲኤን ማለት እዩ። እናተኸደኒ ከምዚ ሕጂ ሰዓት። ኩሌና ባቕያ። ዋ፣ ትግደፍኒ ንዓይ በጃኺ። ስፖርታዊ። ቀሪብካ ኢኻ እኮ። እታ ኤርትራ ደኣ ብዓቢኡ እኮ መሊስካ ኢኻ። እተን ናብ ፍጻሜ ዝሓለፋ ክልተ ሃገራት እየን። ኤርትራን እቲ ተሓተና እምበር ኣብ ንበጃኺ። 14 ኣለኪ፣ 15። 14። ኣይተሓተት እንዲ 14። ትጽሕፍ ኣላ ሕጂ። ኣይጸሓፍኩን። ኣጆኺ ምልክት እየ ዝገይረልኪ ዘለኹ። ኣጆኺ። መልሲ ደይብላ ሕቶ ድዮም ኣዳልዮም? ኣይኮነን። ዝፈርሐት ትመስል ትሪኣ ኣለኻ? ናባይ ደኣ ኣይትመጽእ ትብል ኣላ። ፈንጂ እኮ እያ ትኸውን ሕጂ። ቡም! ክትብል እያ ኣብዛ ነብሰይ። ዋንጫ ዓለም። ኦይ። ዋንጫ ዓለም 2022 ናብ ፍጻሜ ዝበጽሓ ክልተ ሃገራት መነ መን? ኣርጀንቲናን ፈረንሳን። እተን መወዳእታ ዝነበራ። ላ፣ እዚኣ ተደይ መሊሰያ። ናይ ትማሊ እንድያ። ክብሉ እኮ እየ ሰሚዐ እምበር ኣይረኣኹን። ናይ ትማሊ እንድያ። ኣይተኻእልኩምን። ሓፈሻዊ ፍልጠት እዩ ዘለና። ሰልቹ ናባኸ። እሺ። ሕጉስ እዩ ቁጽሪ ዝብል ምረጸለይ። ሓፈሻዊ ፍልጠት። ስፖርት ቁጽሪ ምረጸለይ። ስፖርት 17 ኣለካ፣ 18፣ 19። ተቕድሚኡ ዘሎ እኮ ተሓቲቱ እዩ። ድሕሪኡ ዘሎ እውን ኣለካ። 19። ኣብ ባንዴራ ኤርትራ ዝርከብ ወርቃዊ ጨናፍር ብድምር ክንደይ ኣቑጽልቲ ኣለዎ? 30። 30 ኣቑጽልቲ ኣለዎ። 30 ሙሉእ መልሲ። ዓመት፣ 30 ዓመት። ከዓ ይገልጽ። ሙሉእ መልሲ እዩ። ሄሌ ናባኸ። እዚኣ ተደይ ፈሊጥካ እሞ፣ ባንዴራኻ ተደይ ፈሊጥካ፣ ወላ ዩጋንዳ እዮም ክጉሕፉኻ። ደይ ጽናሕኩዋ ከማ። ኣብኣ ከለኹ እንደ ሂበ። ዝተሓተና እምበር፣ የለ። ምረጽለይ። እሱ እዩ ዘሎ፣ መሪጽኩም ኢኹም። 17 ለኪ፣ 18። እሞ 17፣ ዝተሓተና እምበር። 17። ኣብ ኤርትራ ክንደይ ደሴታት ኣለዋ? ምርጫ ኣለኪ። ሀ ልዕሊ 200፣ ለ ልዕሊ 50፣ ሐ ልዕሊ 350። መልሲ። ብርግጽ ኣይፈልጣን እንዴ፣ ሓቂ ምዝራብ ጽብቕቲ እንድያ፣ ግን ልዕሊ 300 ገለ እዩ ኦሬዲ። ሐ ማለት እዩ። ሐ፣ ሐ። መሊስኪ ኣለኺ። 50፣ 60። ልዕሊ I don't know፣ ግን ልዕሊ 350 350 እዩ። ደሴታት ኣለዋና ኣብ ኤርትራ ማለት እዩ። ክቡራት ተኸታተልትና፣ ናይ ሳልሳይ መድረኽ ሕቶታትን ውድድራትን ጸወታታትን ኣብዚ ዛዚምና ኣለና። ዋይ፣ ንዛዝምና በጃኻ ትህትና። ዋይ፣ ኣቲ በጃኻ፣ ኣቲ ኮምበላታ ሰናይ፣ ዋይ፣ ኣቲ በጃኺ። ዘልመደ ይኽልኣኻ። ሕቶ ትኾኑ፣ ከምዛ ክፈርሑ ዘይጸንሑ ኣብ መወዳእታ። ደይ ንፈርሕ። ኣጆኹም። ጠረግ፣ ጠረግ ሱስ ርኢኺ ኢኺ። ኣብ ቃታ ኢና መዓረይ። ሓራይ በሎ፣ ሓንቲ ሕቶ ሓተኩም። ዋ፣ መዓረይ ንዒ፣ ካሜራማን ባትሪ ከይትውድእ ንዒ። ኣላ፣ ጸገም የለን። ሰብ። ባዕልኽ ደኣ ኣቲኻ ሕተቲ። ኢሎምኒ፣ እምበር ክቡራት ተኸታተልትና፣ ኣነ ኣቋሪጸ እየ ነይረ። ኣብ ግዜ ስራሕ ከለኺ ሄሌ፣ ካብ ደጋጠመኪ ዘስሕቕ ፍጻሜታት? ኣዝዩ ደስሕቕ፣ ወላ ኣብ ኮሜዲ ከለኺ ድዩ፣ ወላ ኣብ ከይነገርክና ፊልምታት ዶሮ ከለኺ? መጽያትኪ? ኣይትሓዝለይ፣ ኢን ዲቴይል ክነግረኪ ይክእልኒ። ማሲ ማራ ገለ ክነግረኪ ይክእልኒ። ምስጢር እያ። ምስጢር? ኣዎ። ከመይ ዳ መሰለት እዚ? ኣብዛ ክልተ ሓደ ትብል ስራሕ ኣላ። ካሜራማንና ይፈልጣ እዩ። መርሃዊ ኣላ፣ ኣብ መንጎ ተሲኡ ዝገብራ ኣክሽን ልቢ እያ ተስሕቐኒ፣ ግን ኣየርእየክን እየ እቲ ኣክሽን፣ ኣይትሓዝለይ። ኣቲ በጃኺ ርእይና። ኖ፣ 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 ኖ። ክትስሕቀ ኣለና። ተቐየሚ፣ ተቐየሚ እዩ። ብጣዕሚ እያ ግን፣ ፕሮሚስ ኣብ ግዜ ስእሊ ሒዘ ክኸይድ እንዴ፣ ሽዑ ብዓይንኺ ትርእያ። ብጣዕሚ እያ ተስሕቐኒ። ክቡራት ተኸታተልቲ፣ ኣነ እኮ ካባኹም ኣይሓብኣኒ፣ ክሪኣ እሞ ናባኹም ፕሮሚስ። ሰንጂ። መርሓባ። ደሕዝን ፍጻሜ። በቃ ክትርስዖ ዘይትኽእል። እንደሕዝን ፍጻሜ። ፍሉይ ተዘክሮ ዝገደፈልካ። ቅድሚ ምምፀይ ኣብ ኣስመራ እንዳሰራሕና ከለና ሲ ሽም ብዘይገድስ ኣብቲ ላይንስ እንታይ ነይራ? ኣብቲ ንሰርሖ ነበርናስ ኣብቲ ድራማ ማለት እዩ። እታ ላይን እንታይ ትብል ነይራ? ወይ ሎምሲ መንእሰያስ ተወዲኦም በቃ እንሻሎ ንኣሹስ ይቕዘፉ ኣለዉ በቃ ሞት በዚሑ ገለ መለ ገለ። ሕጂ እታ ካራክተር ትዛለብ ደላ ከዓኒ ኬርለስ ኮይና ከምዚ ሓውሲ ጆክ እንድያ ነይራ። ዋ ንሕና ዳ እሞ ፅቡቅ እንዲና ድልና ወይ ሎም ዳ እዚኦም ንኣሹ ድውድኡ ደለዉ ገለ እያ። ኣጋጣሚ እታ መሳርሕትና ወዳ ተጎዲእዋ ነይሩ መንእሰይ። እታ ላይን ምስ ኣንበበታስ ናይ ብሓቂ ካብ ልባ ነቢዓ። እዚኣ ሕጂ ብሻሎ እንዳሰኣልና ከለናስ ከምዚ ማራ ተንካፊት ላይን እያ። እዚኣ ሕጂ ማራ ካብተን ደሕዘነትን ኣጋጣሚ ነበረት ማለት እዩ። ንሄሉ ደሕጎስ ንሰኒች ድማ፣ ናይ ድሕዘነካ ኢለ ድሓተትክዎ ኩሉ ግዜ ህይወትና ብዘሕዝንን ብዘስሕቁን ኣጋጣሚታትን ፍጻሜታት ዝተኸበት ስለ ዝኾነት እየ ንኸልቲኦም ከምኡ ክሓቶም ደልየ። ሩፍታ ቲቪ፣ ሩፍታ ቲቪ፣ ሩፍታ ቲቪ።